እወ፣ ብመጀመርታ እኮ ሓንቲ ሓጻር ቃል ማለት እዩ ንቀዳም ድውክል ማለት ኣብ ኣስመራ ሓንቲ ውድድር ኢና ንገብር ኣብ ዓመት። ስለዚ ብሓፈሻ ነቲ ሰብ ጽቡቕ ዝኾነ ጸወታ፣ ጽቡቕ ዝኾነ ሃዋህው ናይቲ ውድድር ኣርኢኻ፣ ሆፕፉሊ ቀዳማይ ተተዓዊተ እቲ ዝበለጸ እዩ ማለት እዩ። ስለምንታይ ንድመጽእ ዘሎ ውድድር ኣገዳሲ ስለ ዝኾነ፣ ማልያ ናይ ሃገረይ ገይረ ክገብር። ብሓፈሻ ናተይ ዕጋበት ግን ነቲ ህዝቢ ወይ ከዓ ነቲ ተዓዛቢ ዓመት ሙሉእ ድጽበያ ውድድር ጽቡቕ ዝኾነ ጸወታ ንዕኡ ድዕግብ ርኢኻ ኣብቲ ሪዛልት ተመጺኻ፣ እሱ እዩ ናተይ ደሎ ሕልሚ ወይ ተስፋይ። ብሓፈሻ ከዓ ንስድራይ ማለት እዩ። እዚኦም ንጽበይዎ ዓመት ሙሉእ፣ ኩሉ ግዜ ንዓመት ሙሉእ ሻምፒዮን ኤርትራ መዓስ እያ እንዳበልና ንጽበ። ስለዚ ንዖም ከዓ ሆፕፉሊ ገለ ናይ ዓወት መንፈስ ከምጸሎም። ምናልባት ኣብዚ ናይ ቀዳም ንዓኻ ክልተ ስራሕ ክጽበየካ፣ እቲ ቀዳማይ ስራሕ ዓባይ ጉጅለ ፋሕፋሕ ንኸይትብል፣ ካልኣይ ድማ ኣብ ቮላታ ንምስዓር እዩ እሞ ነዚ ከመይ ድልው ኣለኻ? እዎ፣ ከምዚ ዝበልኩኻ፣ I don't think so ግሩፖ ተኣኪባ ትውዕል።